ክልተ ዝዓይኑ ሰብ ኢኹም ትረኽቡ። ኣብዚ ኣውሮጳ ከምኡ ማለት እዩ። እቲ ፍልልይ እንታይ እዩ? ገሊኡ ዓይኑ ፍርይ ዝበለ እዩ፣ ገሊኡ ኸዓ ድቕቕ ዝበለ እዩ። ግን ሰብ እዩ። ክብሪ ንእግዚኣብሔር ይኹን። ስለዚ እቲ ፍሩይ ዓይኑ ክቡር እዩ። እቲ ጭምጭም ዝበለ ዓይኑ ክቡር እዩ። ኣሜን ዶ ብሩኻት? ኣንታ ኣሜን በሉ። ስለዚ ክቡር ኢኻ ማለት እዩ ንስኻ። ካባኻሲ ሓውኻ ኣይኮነን ዝኸብር። We are all the same in Christ. እግዚኣብሔር ይመስገን። ኢየሱስ ጎይታ እዩ። እሞ እታ ዘላትኒ ግዜ ክጥቀም እየ። እግዚኣብሔር ዝተመስገነ ይኹን። እግዚኣብሔር ክዛረበና እዩ። እስከ ንጸልይ። ጎይታ ነመስግነካ ኣለና። ውሬታ ኩሉ ንዓኻ ንህብ ኣለና። ረዲእኻና፣ ሓጊዝካና፣ ተሰኪምካና፣ ጓሲኻና፣ እግዚኣብሔር ምሒርካና፣ ብዙሕ ዝኾነ ነገር ኣብ ህይወትና ሰናይ የዕዚዝካ ኣብዛ ሰዓት እዚኣ፣ ኣብዛ ደቂቕ እዚኣ በጺሕና ኣለና። ክብሪ ዘበለ ኩሉ ንዓኻ ይኹን። ሕጂ ድማ በቲ ትዛረበና ቃል እግዚኣብሔር ኣምላኽ ኣቦ ንቕድሚት ገጽና እግዚኣብሔር ክንከይድ ክንስጉም መታንሲ ከሰጉመና ዝኽእል ድምፂ እግዚኣብሔር ካባኻ ካብ ላዕሊ ክመጽእ ብየሱስ ስም እጸልይ ኣለኹ። ናይ እግዚኣብሔር ድምፂ እግዚኣብሔር ኣቦ ንኢራባት የውልደን እዩ ተባሂሉ ከም ዝተጻሕፈ እግዚኣብሔር ኣቦ ጸጋታት ክንወልድ እግዚኣብሔር ኣቦ ክቡር ነገር ክንወልድ እግዚኣብሔር ኣቦ እቲ ኣብ ውሽጥና ተቐሚጡ ዘሎ እግዚኣብሔር ኣቦ ብክርስቶስ ኢየሱስ ዝተቐመጠ ዝተኸዘነ ክውለድ መታን እግዚኣብሔር ኣቦ ቃልካ ከውልደና ሎም መዓልቲ ብየሱስ ክርስቶስ ስም እጸልይ ኣለኹ። ክቡር ነገር ክንወልድ፣ ክቡር ነገር ካብ ኣፍና ክወፅእ፣ ካብ ልብና ክግንፍል እግዚኣብሔር ኣቦ ኣብ ቤትና ክረአ፣ ኣብ ህይወትና ክረአ፣ ምንቅስቃሳትና ክረአ ክትዛረበና እግዚኣብሔር ይጽልይ ኣለኹ በኢየሱስ ስም ኣሜን። እግዚኣብሔር ይመስገን። ሃሌሉያ። ደስ ኢሉኒ ኣሎ ኣነ። እግዚኣብሔር ይመስገን። ምኽንያቱ እግዚኣብሔር ተዘይረዲእካሲ ሪኹም ንዓመት ብሳህልኻ እንታይ ትገብራ ኢሉ ትኽልላ። ነታ ዓመትሲ ሳህሊ እግዚኣብሔር ከሊልዋ ኣብቲ ውሽጣ ድማ ኣነ ንስኻትኩም ንንቀሳቐስ ንኣቱ ንሰርሕ ኣብቲ ከለላ ናይ እግዚኣብሔር ኢኻ ነርካ ማለት እዩ። ስለዚ ተኸሊልካ ን2024 ትሰግራ ኣለኻ። ተኸሊልካ ን2025 ትኣትዋ ኣለኻ። 2024 እግዚኣብሔር ተሰኪሙ እዚ እንድሕር ኣብፂሕና 25 በፍጹም ጥርጥር ዝበሃል የለን። ክረድኣና እዩ። ካብ ዝገርመኩም ናብ ዝበለጸ ክብሪ ኢና ክንከይድ። ነጥዋኹም ዘሎ ናብ ዝበለጸ ክብሪ ክትከይድ ኢኻ በልዎ። ምናልባሽ ዓለም ትናወጽ ትኸውን በልዎ። እስኻ ግን ኣይክትናወጽን ኢኻ በልዎ። ምኽንያቱ በልዎ ኣብ ጸግዒ እቲ ልዑል ዝሓድር ኣብ ጽላል እቲ ኩሉ ዝኽእል ይነብር በሎ። እግዚኣብሔር ጸግዕኻ እዩ። እግዚኣብሔር ዕርድኻ እዩ። ክብሪ ንእግዚኣብሔር ይኹን። ብደረጃ ዓለም እንድሕር ሪኢኹሞ every year እንታይ እዩ ዝመጽእ? ክፉእ ነገር እዩ ዝመጽእ። ኣብዚ ዓለም እዚኣ ሰይጣን ክፉእ ነገር እዩ ዘፈልፍል። ኣምላኽ ድማ በብዓመቱ ዝኸውን ናይ እግዚኣብሔር ጸጋ ኣሎ። እግዚኣብሔር ን2025 ዝኸውን ከዓበት ጸጋ ኣለዎ። ክህበካ እዩ። ኣጆኻ ኣይትሸገር፣ ኣይትሸገር እዩ። እንታይ ክገብር እየ፣ እንታይ ክበልዕ እየ፣ ከመይ ክኸውን እዩ፣ እንታይ እየ፣ ናበይ እየ፣ ከመይ ክኸውን እዩ? Don't worry፣ እግዚኣብሔር ኣሎ። እስከ ኣሎ በሉ ብሩኻት፣ ክረድኣኒ ኣሎ በሉ፣ ክሕግዘኒ ኣሎ፣ ክድግፈኒ ኣሎ። እሺ፣ እግዚኣብሔር ዝተመስገነ ይኹን። እሞ ራእይ ዮሃንስ ምዕራፍ 10 ፍቕዲ 10ን 11ን ከነውፅእ ኢና። እግዚኣብሔር ይባርኽኩም። ራእይ ዮሃንስ ምዕራፍ 10 ፍቕዲ 10ን 11ን። ሃሌሉያ። እስከ ዓው ኢሉ መን የንብበለይ? ራእይ ዮሃንስ ምዕራፍ 10፣ 10ን 11ን። ዓው ኢሉ ዘንብበለይ ተስኡ። እግዚኣብሔር ይባርኽኩም። ኣንብበለይ ኩርቤል ሓወይ፣ ድምፅኻ ናትካ ዓው ስለ ዝብል። ሓራይ ኣንብቦ። ነታ ንእሽቶ መጽሓፍ ከኣ ካብ ኢድ እቲ መልኣኽ ወሲደ በላዕክዋ። ኣብ ኣፈይ ከም መዓር ጠዓመትኒ፣ ምስ በላዕክዋ ግና ከብደይ መረረ እሞ፣ ከም ብሓድሽ ከኣ ኣብ ልዕሊ ብዙሓት ህዝብታትን ኣህዛብን ቋንቋታትን ነገስታትን ክትንበ ይግብኣካ እዩ ተባህለኒ። ኣሜን። ክብሪ ንእግዚኣብሔር ይኹን። ዮሃንስ፣ ራእይ ዮሃንስ እቲ ናይ መወዳእታ መጽሓፍ ናይ ሓድሽ ኪዳን፣ ናይ ኩሉ መጽሓፍ መወዳእታ እዩ ራእይ ዮሃንስ ማለት እዩ። እንታይ እዩ ዝበሃለሉ ዘሎ ማለት እዩ? እግዚኣብሔር ዝተመስገነ ይኹን። ነታ ንእሽቶ መጽሓፍ ከኣ ካብ ኢድ እቲ መልኣኽ፣ እቲ መልኣኽ መጽሓፍ ሒዙ ነይሩ ማለት እዩ። ሓደ ኢንጅል ጠጠው ኢሉ፣ ብዚ ቅረጽዎ፣ ጠጠው ኢሉ ነይሩ። ካብ ኢድ እቲ መጽሓፍ ድማ፣ ካብ ኢድ እቲ መልኣኽ ድማ ወሲደ በላዕክዋ። በላዕክዋ ነታ መጽሓፍ ማለት እዩ። ኣብ ኣፈይ ከኣ ከም መዓር ጠዓመትኒ፣ ምስ በላዕክዋ ግና ከብደይ መረረ እሞ ይብል። ነታ መጽሓፍ ወሲዱ ካብ ኢድ እቲ መልኣኽ በሊዕዋ። ህዝቅኤል ልክዕ ከምዚኣ መልእኽቲ ተዋሂቡ ኣሎ። ነቲ ጥቕሉል መጽሓፍ ብልዓዮ ኢልዎ ኣሎ። ናይ እግዚኣብሔር ቃል ብሩኻት ኣሕዋተይ፣ ጎይታ የሱስ ክርስቶስ ዝበሎ ዘክሩ ኢኹም። እንታይ ኢሉ ኣሎ? ሰብ ካብ ኣፍ ኣምላኽ ካብ ዝወፅእ ቃል ኩሉ እምበር ብእንጌራ ጥራይ ኣይነብርን እዩ ኢሉ ንሰይጣን መሊሱሉ ኣሎ። ኣብ ማቴዎስ ምዕራፍ 4 ክፍተን ከሎ ኣብተን ሰለስተ ፈተና ከበድቲ ዝተፈተነን ጎይታ የሱስ ክርስቶስ ማቴዎስ ምዕራፍ 4 ኣለኩም ማለት እዩ። ምስ ጠመየ ፈቲንዎ፣ እቲ ፈታኒ መፂኡ ማለት እዩ። ወዲ ኣምላኽ ተኾንካስ ነዚ እምኒ እንታይ ግበሮ ኢልዎ? ናብ እንጌራ። እንታይ ኮይኑ ኣሎ ጎይታ የሱስ ክርስቶስ? ጠሚ ኣሎ። ሰይጣን ኩሉ ግዜ ንዘለካ ነቓዕ ነገር ርእዩ እዩ ብኣኣ ዝፍትነካ። እንድሕር ስኢንካ፣ በቲ ስኢንካዮ ዘለኻ ከተማርር ወይ ድማ ካብ መስመር እግዚኣብሔር ክትወፅእ። ግናኸ ጎይታ የሱስ ክርስቶስ ብቓል ሙሉእ፣ ብመንፈስ ሙሉእ፣ ብኩሉ ምልኣት እግዚኣብሔር መሊኡ ከም ሰብ ኮይኑ ኣብዚ ምድሪ ነይሩ። ዓንተ ወይ የምፅዎ ነይሮም ማለት እዩ። ልክዕ በቲ ሰብ ኮይኑ ዝንቀሳቀሶ ዝነበረ ሰብ ኢሉ። ኣሜን ዶ ብሩኻት? ማለት ምግቢ ኣየድልየናን እዩ ማለት ኣይኮነን። ግን ሰብ ግና እቲ ቀንዲ ንሰብ ዘድልዮ፣ እቲ ቀንዲ ንወዲ ሰብ ዘድልዮ ገንዘብ ኣይኮነን፣ እንጀራ ኣይኮነን። እንጀራ የድልየካ ክበካ እጆኻ እግዚኣብሔር። ብፍላይ ኣብዚ ዓዲ ሲ ዳይት ክንግብር እንዳ ኢና ተሸጊርና ዘለና። እንታይ ዶ ድብላዕ ስኢና ኢና። ድብላዕ ዝሰኣነ ሰብ እስከ ኢዱ የልዕል። ኣነ ክምግቦ ኩሉ ግዜ ባዕለይ ክምግበካ ኣነ። ዝብላዕ ዝሰኣነ ኣሎ? ባኒ ይሰኣና፣ ብሽኮቲ ይሰኣና፣ ሽኮራ ይሰኣና፣ ጸባ ኩሉ ኣለና። እቲ ቀንዲ ንሰብ ዘድልዮ ግና እንታይ? ናይ እግዚኣብሔር ቃል። ስለዚ ክንበ ስለ ዝኾነ፣ ንቅድሚት ገጹ ፎርወርድ ክኸይድ ስለ ዝኾነ፣ እንታይ ይብሎ ኣሎ እቲ መልኣኽ ማለት እዩ? ነዚ ጥቕሉል መጽሓፍ ብልዓዮ ኢልዎ። ፕሬዝ ጋድ። ነጣኹም ዘሎ ክትበልዕ ኢኻ፣ ንቅድሚት ድማ ክትከይድ ኢኻ እስኪ በሎ። ባኒ ናይ ቴስኮ ይኮንኩን ዝብል ዘለኹ፣ ወይ ናይ ሴንስበሪ ይኮንኩን፣ ወይ ናይ ሊድል፣ ናይ ኣልዲ ይኮንኩን ዝዛረበኩም ዘለኹ። ናይ እግዚኣብሔር ቃል ክትበልዕ ኢኻ፣ ንቅድሚት ድማ ክትከይድ ኢኻ። እግዚኣብሔር ዝተመስገነ ይኹን። እምበኣር 2025 ናይ እግዚኣብሔር ነገር በሊዕና፣ እንንበየሉ ዓመት እዩ። እግዚኣብሔር ዝተመስገነ ይኹን። ኣንታ ኣሜን በሉ። ወመጽሓፍ ቅዱስ ክትንበዩ ሃረር በሉ እኮ እዩ ዝብል። ንሕና ግን ሃረር ስለ ዘይንብል ስቕ ኢልና ጠጠው ንብል ማለት እዩ። ኖ፣ ክትንበዩ እንታይ ግበሩ? ሃረር። ሃረር እስኪ በሉ። እንታይ ማለት እዩ ሃረር? እቲ ናትካ ኒድሲ ሙሉእ ብሙሉእ እዚ ኣባይ ክኸውን ኣለዎ ኢልካ ምድላይ ማለት እዩ። ኢራብ ንዓይኒ ማይ ከም ትናፍቕ፣ ንዓይኒ ማይስ እንታይ ትገብሮ? ትናፍቆ። ንምንታይ? ኣብ ምድረ በዳ ስለ ትቕመጥ። ነቲ ዓይኒ ማይ ምስ ረኸበቶ ትሰትዮ፣ እሱ እዩ ዘርውያ ኣብቲ ምድረ በዳ ማለት እዩ። እግዚኣብሔር ዝተመስገነ ይኹን። ስለዚ ኣነ ንስኻትኩም ድማ ሃረር ክንብል ንመጽሓፍ ቅዱስ ልዕሊኡ ዝብላዕ፣ ልዕሊኡ ንዓይ ንዓኻትኩም ዝጠቕመና፣ ንቅድሚት ገጽና ንኽንከይድ፣ ነቲ እግዚኣብሔር ደልይዎ ዘሎ ዕላማ ንኽንገብር ካልእ ምግቢ ኣየድልየናን እዩ። ሰብ ንቃል እግዚኣብሔር እንተ ደኣ ዝምገቦ ኮይኑ፣ ኣብቲ ቃል እግዚኣብሔር ሓሳብ እግዚኣብሔር ኣሎ፣ ኣብቲ ቃል እግዚኣብሔር ሓይሊ እግዚኣብሔር ኣሎ፣ ኣብቲ ቃል እግዚኣብሔር ባዕሉ ጎይታ እዩ። ባዕሉ ንጎይታ ኢኻ ትበልዖ ማለት እዩ። ብመጀመርታ ቃል ነበረ፣ እቲ ቃል ድማ ብኣምላኽ ነበረ፣ እቲ ቃል ድማ ኣምላኽ ነበረ ኢላ ትምልሶ ነይራ ዓንተ ወይ ልዋም ጓለይ። እግዚኣብሔር ይባርኽካ። ኣበይ ኣላ? ወፂኣ ኣላ ምሽ? የሱስ ጎይታ እዩ። ስቕ ኢለስ ፍትው እየ ዘብላ፣ ግን ካባይ ናተይ ኣይኮነን፣ ኣነ ይኮንኩን ዘይኮነስ በቃ ኣብ ስቶክ በፂሓትና ነይራ እንድያ ቁሩብ ግዜ። ሕጂ ሽዑ እዩ ልክዕ ምስ ረኣኽዋሲ ትልበይሲ ከምዚ ሳምቲንግ ናይ እግዚኣብሔር ነገር ከም ዘለዋ፣ ጽቡቕ ነገር እግዚኣብሔር ሲ ክጥቀመላ ከም ዝኾነ፣ ክቡር ነገር ኣብ ኣቐሚጡ ከም ዘሎ ዝሓለፈ ብጸሎት እውን ከምኡ ተዛሪበ ነይረ እሞ እግዚኣብሔር ዝተመስገን ይኹን። ብጣዕሚ እግዚኣብሔር ይባርካ። ኣምላኽ ክንጽልየላ ይግባኣና። እዛ ቆልዓ እዚኣ ኣብኣ እግዚኣብሔር ዕላማ ኣለዎ። እዚ ማለት ኣባና ዕላማ የብሉን ማለት ኣይኮነን፣ ግን ብፍሉይ እግዚኣብሔር ኣብኣ ዝኾነ ነገር ከም ዘለዎ ኣነ ዝኾነ ተረዲየ ኣለኹ። እግዚኣብሔር ዝተመስገን ይኹን። ዋው፣ ንልዋም ዝወስድ ዝተባረኸ እዩ። እስከ ነታ ጥቓኹም ዘላ ዘይተመርዓወት ከዓ እንከላይ ንዓኺ በልዋ። ብፍላይ ከዓ ንዓኺ። ስሙ ይባረኽ። ስለዚ እንታይ ትብል ነይራ ማለት እዩ? ቃል ብመጀመርታ ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል ድማ ኣምላኽ። ስለዚ ንቃል እግዚኣብሔር ሃንገር ጥሜት ክህልወካ ከሎ፣ ነቲ ቃልሲ ሃረር ክትብሎ ከለኻ፣ ንዕኡ ክትበልዖ ከለኻ፣ እንታይ እዩ ዝገብረካ እቲ ቃል መሲልኩም ብሩኻት ኣሕዋተይ? ትፈልጡ ዲኹም? በጀካ ጎይታ የሱስ ክርስቶስ፣ እቶም ኩሎም ነቢያት ንእግዚኣብሔር ዘገልገሉ ሰርቫንት ኮይኖም ኣብዚ ምድሪ ዘገልገሉ እኮ ንእግዚኣብሔር ሃረር ስለ ዝበልዎ እኮ እዩ። ኣነ ንስኻትኩም ድማ ኣብ ሓድሽ ኪዳን ኢና ዘለና። ኣገልገልቲ ናይ ሓድሽ ኪዳን ሲ ኦልረዲ እቲ ራይት ተዋሂብና ኣሎ፣ እቲ መሰል ተዋሂብና ኣሎ። ንዝተዋሃበካ ነገር ሃረር እንተ ደኣ ትብሎ ኾንካ፣ ንቕድሚት ገጽካ ክትከይድ ኢኻ። እግዚኣብሔር ዝተመስገነ ይኹን። ክትንበ ድማ ኢኻ። ስለዚ እንታይ እዩ ዝብሎ ዘሎ ማለት እዩ? ብላዓያ ኢልዎ። ምስ በላዕኽዋ ኢሉ፣ እቲ ደስ ዝብለካ ተኣዚዙ በሊዕዋ ማለት እዩ። መጽሓፍ ቅዱስ ዝብለና ተኣዚዝና እንተ ደኣ ንገብሮ ኮይና ብሩኻት ኣሕዋተይ፣ ልክዕ እቲ ኣዛዚ ኣብቲ ትእዛዝ ዘሎ ክብሪ ናባና እዩ ዘምጾ። ንኣብነት ኣብ መጽሓፍ ቅዱስ ወንጌል ዮሃንስ ምዕራፍ 9 ሲ ሓደ ዕውር ሰብ ኣሎ፣ ሓቀይ? ዕውር ሰብ እዩ። ጎይታ የሱስ ክርስቶስ መጺኡ ጡፍ ኢሉ ጭቃ ኣምጺኡ እንታይ ገበረሉ እዩ ዝለና? ኣብ ዓይኑ ልኽይ ኣቢሉ ኣብቲ ሰሊሆም ዝበሃል ቀላይ ከድካ እንታይ ግበር? ተሓጸብ። ትእዛዝ ድያ ኣይኮነትን? ተኣዚዙ ምስ ከደስ እናረኣየ መጸ ይብለና። ሴ there is no joke። ኣብ ቃል እግዚኣብሔር ጆክ የለን ብሩኻት ኣሕዋተይ። ናይ እግዚኣብሔር ቃል ብልዓዮ ተይልካ፣ ንቃል እግዚኣብሔር ንምብላዕ ሃንገር ክህልወና። ብልዓዮ ተይልካ እንድሕር በሊዕካዮ፣ እቲ ወረቐት ክትበልዕዎ ኣይኮንኩን ዝብለኩም ዘለኹ። ነቲ ቃል ግን ኣንብቦ፣ መዲተይት ግበሮ፣ ኣንብቦ፣ ውሰዶ፣ በቃ ንዓኻ ግበሮ፣ ናትካ ገንዘብካ ግበሮ፣ ኣብ ኣፍካ ይረኸብ፣ ኣብ ቤትካ ይሃሉ፣ ኣብ ዘረባኻ፣ ኣብ ኩሉ ምእታውካ ምውጻእካ ቃል እግዚኣብሔር እንድሕር ኮይኑ፣ የሱስ ጎይታ እዩ። ስለዚ ዮሃንስ ተኣዚዙ በላዕክዎ ኢሉ። ኣብ ኣፈይ እንታይ ኮነ? ጥዑም። ቃል እግዚኣብሔር ክሰምዖ ጥዑም ድዩ ኣይኮነን? ጥዑም እዩ። ማቴዎስ ምዕራፍ 13 ከድኩም ድሕሪ ርኢኹም፣ ዘርኣይ ክዘርእ ወፈረ ይብለና። እቶም ኣርባዕተ ዓይነት ሰባት ደስ ኢልዎም እዮም ዝሰምዑ፣ ግን ኣብቲ ፕራክቲካል ግን ይኸብድ፣ ይመርር። ንቃል እግዚኣብሔር ጸሊ ኢልካ ክትዛረቦን ክትጽልን በበይኑ እዩ። ግበር ኢልካ ክትእዝዞን ክትገብሮን በበይኑ እዩ ማለት። በላዕኽዎ ጥዑም ከም መዓር ኢሉ፣ ግን ኣብ ውሽጠይ ምስ ኣተወ ግን መረረኒ ኢሉ። ምኽንያቱ ምስቲ ስጋዊ ሓሳባትካ፣ ምስቲ ናትና ትምኒት እንታይ ይኸውን? ይጋጮ ማለት እዩ፣ ኣይጥዕመካን እዩ። ግን ድሕሪ ተኣዚዝካዮ በረኸት ኣሎ። ኣሜን ዶ ብሩኻት? እስከ ክእዘዝ እየ ንበል። ንእግዚኣብሔር ክእዘዞ እየ። ስለዚ ከምዚ ተባሂሉሉ ማለት እዩ። ከም ብሓድሽ ከኣ ምስ በልዐ ማለት እዩ። እንድሕር በሊዕካ ቃል እግዚኣብሔር፣ ከም ብሓድሽ ናይ እግዚኣብሔር ክብሪ ናባኻ ይመጽእ። ኣንታ ኣሜን በሉ። ገሊኹም ዝጸገብኩም ኢኹም ትመስሉ። ሃየባ እንበልዕ እኮ ሕጂ እስከ ይከፈት እቲ መንፈስኩም፣ ውሽጥኩም ይከፈት። ከም ብሓድሽ ከኣ ኢልዎ ርኢኹም። እግዚኣብሔር ሲ በዚ ሎሚ ትፈልጦ ክብሪ ኣይኮነን እግዚኣብሔር እኮ ብሩኻት ኣሕዋተይ። ንእግዚኣብሔር ሎሚ ፈሊጥካዮ ማለት ወዲእካዮ ማለት ኣይኮነን። እዛ ዓዲ እንግሊዝ እኳ፣ እዛ ማንቸስተር እኳ ዘይትፈልጥዋ እቶም ብሩኻት ኣሕዋተይ። እዛ ማንቸስተር እኳ ይፈልጣ ኢና። ገሊኹም ኣይትፈልጥዎን ኢኹም ማንቸስተር ክነግረኩም ኣነ። ስቶክ ክንደይ ዓመት፣ 18 ዓመት ገይረ ኣለኹ ኣነ ይፈልጦን እየ። እዚ ዓዲ ሲ ሰፊሕ ከም ዝኾነ፣ ብዙሕ ሃይድ ሕቡእ ነገር ከም ዘለዎም፣ ኣብቲ ሓደ ጥራይ እንዳኾለልካ ሲ ነቲ ሓደ ከይፈለጥካዮ፣ እዛ ማንቸስተር እኳ ኣይትፈልጥዋን ኢኹም። እግዚኣብሔር ደኣ ከመይ? ስለዚ ንእግዚኣብሔር ኣይንለማመዶ ብሩኻት ኣሕዋተይ። ሎሚ ኣብ ክብሪ እንድሕር ኣቲኻ፣ ጽባሕ ድማ ናብ ካልእ ክብሪ ክኣቱ ኣለኒ ኢልካ ጥሜት ክህልወካ ኣለዎ። ኣሜን ዶ ብሩኻት? ስለዚ ከም ብሓድሽ ከኣ ኣብ ልዕሊ ብዙሓት፣ እስከ ብዙሓት በሉ፣ ህዝብታትን ኣህዛብን ቋንቋታትን ነገስታትን ክትንበ ይግባኣካ እዩ ተባህለለይ። ስለምንታይ? በሊዑ። ዮኤል ወደይ፣ ብዝበላዕካዮ መጠን ኢኻ ትንበ። ረቢ ሓወይ፣ ብዝበላዕካዮ መጠን ኢኻ እንታይ ትኸውን? ትንበ። ትፈልጡ ዲኹም? ዋላ እቲ ሰብ፣ ዋላ ብስጋ እኮ እቲ ንምገቦ እኮ ኢና ንመስል። ኣይኮነን ድዩ? ሓደ ሰብ እንተ ደኣ እቲ ትምገቦ ኢኻ ትመስል። ብስጋ እየ ዝብለኩም ዘለኹ። ብስጋ እኳ እቲ ንምገቦ ኢና ንመስል። ምሉእ ብምሉእ ከምኡ ኢልና እኳ 100 ካብ 100 እንተ ዘይተዛረብና፣ ኣብቲ መንፈሳዊ ዓለም ድማ ልክዕ እቲ ትምገቦ ኢኻ ትመስል ማለት እዩ። እቲ ትበልዖ ኢኻ ትመስል። ስለዚ ናይ እግዚኣብሔር ቃልሲ ብሩኻት ኣሕዋተይ፣ እቲ ኣዝዩ ክብላዕ ዘለዎ ሃረር ክንብሎ ዘለና ወለላ መዓር እዩ። ኣሜን ዶ? ሃለሉያ። ስለዚ እንታይ ኢልዎ? ክትንበ ኢኻ ተባህለለይ። ከም ብሓድሽ እምበኣር እግዚኣብሔር ብ2024 ኣባና ከም ዝሰርሖ ዘይኮነሲ፣ ኣብ 2025 እንተ ደኣ በሊዕናዮ ንቃሉ፣ እንተ ደኣ ጸሊና፣ እንተ ደኣ እቲ ሃንገር ናትና ንእግዚኣብሔር ዘለና ጽምኣት እንተ ደኣ ተኸፊቱ፣ ብዝበለጸ እግዚኣብሔር ንኽንበ ከተስኣና እዩ። ብዝበለጸ እግዚኣብሔር ንኽንዓይ ከተስኣና እዩ። ብዝበለጸ እግዚኣብሔር፣ ብሩኻት ኣሕዋተይ፣ ዋላ ሓንቲ ሽግር የብሉን። እቲ ሽግር ኣባና እዩ። ከምዚ ቲዮሎጂ ዘይተምሃርኩ፣ ክስታይ ዘየበልኩ፣ ገለ ከምኡ ዝበሃል የለን። በዓል ዮሃንስ፣ በዓል ጴጥሮስ ዘይተማሃሩ ጭዋታት እዩ ዝብሎም። ገርመኩም። ትምህርቲ ከማን የብሎም። ጴጥሮስ ኣይጽሕፍን እዩ እኮ። ትፈልጡ ዶ ጴጥሮስ ከም ዘይጽሕፍ? ኣይጽሕፍን እዩ። ኣይተማሃረን። እቲ ፊደልሲ ኣይጽሕፍን እዩ። ምናልባሽ ዘይጽሕፍ ሰብ ኣብ ማእኸልና ክህሉ ኣይክእልን እዩ። ኩላትና ብትምህርቲሲ ኣለና። እቲ ዝተሓተ ዝበሃልሲ ክጽሕፍ ይኽእል እዩ ሰብ ማለት እዩ። ስለዚ እንድሕር ደኣ በሊዕካዮ ነቲ ቃል እግዚኣብሔርሲ፣ እቲ ብልዒ እንታይ ክገብረካ እዩ ማለት እዩ? ንቕድሚት ገጹ ከሰጉመካ እዩ። እግዚኣብሔር ዝተመስገነ ይኹን። ንቕድሚት ገጽካ ክትከይድ ክገብረካ እዩ። ኣብ መንፈሳዊ ጉዕዞ ወይ ድማ ኣብ መንፈሳዊ ዓለም ብዝበላዕኻዮ መጠን ኢኻ ትኸይድ። ኤልያስ ሓደ ግዜ ናይ እግዚኣብሔር ፍቓድ ምስ ገበረ፣ ናይ እግዚኣብሔር ዕዮ ምስ ዓየ፣ ምስ ወደአ፣ ንኹሎም ነቢያት እንታይ ገይርዎም? ነቶም ሓሶት ሓሪድዎም፣ ቀቲልዎም። ንእስራኤል ብክልተ እግሩ ክሕንክስ ይገብርዎ ስለ ዝነበሩ፣ ኣክቡለይ ኢሉ ኣኪቡ፣ ወዲእዎም፣ ቆሪጽዎም፣ ከምኡ ስለ ዝነበረት ናይ እግዚኣብሔር ሓሳብ ማለት እዩ። ዳሕራይ ኣብ መወዳእታ ኩሉ ምስ ገበረ፣ ካልእ መንፈስ ተሲእዎ። ኤዛቤል ዝበሃል ስፒሪት ኣብ ስልጣን ዘሎ፣ ኣብቲ እንዳ ኣክኣብ፣ እታ ኤዛቤል ትበሃል ሰበይቲ ተሲኣ ስልጣን ስለ ዝነበራ ማለት እዩ፣ እቲ መንፈስ ብኣ ገይሩ ከጥፍኣካ እየ ጽባሕ ኢልዎ። ነብሱ ከድሕን እንታይ ኮነ ይብለና? ሃደመ ይብል። እግዚኣብሔር ናብቲ ትኽክለኛ ቦታ ክመልሶ እንተ ደኣ ኮይኑ እንታይ ክገብሮ ኣለዎ? ከብልዖ ኣለዎ። ሓደ መልኣኽ እዩ መጺኡ፣ ምግቢ ሒዙሉ መጺኡ። ሳርማ፣ ቅጫ፣ ውዑይ ቅጫ። ብላዕ ኢልዎ፣ በሊዑ እንደገና ደቀሰ ይብለና። ካልኣይ ግዜ ነቕኒቑ ብላዕ ኢልዎ። ብሓይሊ እቲ ብልዒ ድማ ናብቲ ኸረን እግዚኣብሔር ከደ ይብለና። እግዚኣብሔር ዝተመስገነ ይኹን። የሱስ ክርስቶስ ጎይታ እዩ። ስለዚ እንተ ደኣ በሊዕናዮ ንቓል እግዚኣብሔር፣ እንተ ደኣ ተመጊብናዮ፣ እንተ ደኣ ኣብ ኣፍና ኣእቲናዮ፣ ኣብ ኣፍካስ ቃል እግዚኣብሔር ይረኸብ። እስከ በልዎ ንጥቓኹም ዘሎ፣ ቃል እግዚኣብሔር ይረኸብ። ካልእ ኣይረኸብ። እቲ መዓር ወለላ ይረኸብ። ኣብ ኣፈይስ እንታይ ኮነ እዩ ዝብሎ? ከም መዓር። ቃል እግዚኣብሔር እንድሕር ዝዛረብ ኮይኑ ሰብሲ መዓር እዩ ማለት እዩ። ኣለኒ ድዩ ግዜ? እታ ፍርቂ ለይቲ ሰለብሬሽን ክንገብራ ኢና። ኣጆኹም፣ ኣጆኹም፣ ኣጆኹም። ሕጂ ዋላ ተዘይገበርናያ ሳኸ ብሬክ ተገበርናያ እንታይ ኣሎ? ኣጆኹም፣ ኣጆኹም፣ ኣጆኹም። የሱስ ጎይታ እዩ። ዋላ ካብታ ግዜ ሂበኩም እንዲ ኣነ ክውድእ፣ ኣጆኹም። እግዚኣብሔር ዝተመስገነ ይኹን። ስለዚ 20:25፣ እስከ 20:25 በሉ ምሳይ። ክንበልዖ ዝግብኣና ብልዒ እንዳበላዕና ክንጓዓዝ ኢና። እንዳበላዕና ክንንበ ኢና። እንዳበላዕና ከነገልግል ኢና። የሱስ ጎይታ እዩ። ጉዳይ ጥዕና ሰብ ኣብ ብልዒ እዩ። ሰብ ጥዕናዊ ዝኾነ፣ ጥዑም ዝኾነ ሄልዚ ፉድ እንተ ደኣ ዝበልዕ ኮይኑ፣ ኣብቲ ኣካላቱ ድማ ሄልዚ ክህሉ ብግዲ እዩ። በዛ ኣጋጣሚ ማለት እዩ፣ እግዚኣብሔር ዝተመስገነ ይኹን። ሰብ ዘዝመረጾ ክበልዕ ናቱ ምርጫ እዩ። ግን ሄልዚ ፉድ ምብላዕ ድማ ጽቡቕ እዩ ንጥዕናኻ፣ ዋላ እቲ ሰውነትካ ንገረካ እዩ። ናይ እግዚኣብሔር ቃል ድማ ሄልዚ ፉድ እዩ። ኣሜን ዶ ብሩኻት? ኢየሱስ ጎይታ እዩ። ሮሜ 14 እዚኣ ኣንቢበ ክውድእ እየ። መንግስቲ ኣምላኽሲ ብመንፈስ ቅዱስን ጽድቅን ሰላምን ሓጎስን እያ እምበር፣ ብብልዕን መስተን ኣይኮነትን እሞ፣ ነቲ ሰናይኩም ኣይተጽርፍዎ ይብሎም። ሕጂ ናይታ መንግስቲ፣ ናይታ ኪንግደም ሓሳብ እንታይ ከም ዝኾነ፣ መንግስቲ ኣምላኽሲ ብመንፈስ ቅዱስን ጽድቅን፣ በቲ ቃል እግዚኣብሔር እያ ማለት እዩ። ብኡ ዝተለውሰት እያ። ብኡ ዝሰመረት እያ። ሰብሲ ኣብቲ ናይ እግዚኣብሔር ብመንፈስ ቅዱስን ጽድቅን ሰላምን ሓጎስን፣ በቲ ናይ እግዚኣብሔር ነገር እንተ ደኣ ዝሕጎስ ኮይኑ ሰብ፣ ብቃል እግዚኣብሔር፣ ብመንፈስ እግዚኣብሔር፣ በቲ ናይ ኣምላኽ ነገር ጥራይ እንተ ደኣ ዝሕጎስ ኮይኑ ሰብ፣ ኦልረዲ ኣበይ ኣትዩ ኣሎ ማለት እዩ? ኣብቲ ብልዒ ናይ እግዚኣብሔር ኣትዩ ኣሎ ማለት እዩ። ጥዕና ኣለዎ ማለት እዩ። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። እዚኣስ መዓስ ኮን ንሰብራ ንኸውን? እዛ ልክዕ ሰዓት ምስ ኣኸለት ትብል ነገር። ካብ ዘለኹም በሉ ተስኡ፣ እግዚኣብሔር ይባርኽኩም። ካብ ዘለናዮ ክንትስእ ኢና። ኣምላኽ ዝተመስገነ ይኹን። ልክዕ ኣብታ ፍርቂ ለይቲ ሲ ክንእውጅ ኣለና መስለኒ። ካብ ዘለናዮ ክንትስእ ኢና። 5 ደቂቕ ኣለኒ። እሺ፣ ካብ ዘለናዮ ክንትስእ ኢና። ደሓን ተስኡ፣ ጠጠው በሉ እሞ። እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። ገለ ደኣ ኣትዩኩም ይኸውን? 20:25 እስከ በሉ ምሳይ። ናይ እግዚኣብሔር ቃል ብምብላዕ፣ ናይ እግዚኣብሔር ቃል ብምብላዕ ንቕድሚት ክኸይድ እየ። ናይ እግዚኣብሔር ቃል ብምብላዕ ክንበ እየ። ናይ እግዚኣብሔር ቃል ብምብላዕ ኣብ ልዕሊ ህዝብታትን ኣህዛብን ቋንቋታትን ነገስታትን ክንበ እየ። ይበሃለልካ ኣሎ። እግዚኣብሔር ዝተመስገን። ተባህለለይ እዩ ዝብል። ተባህለለይ፣ ተባህለለይ። ይበሃለልካ ኣሎ። ብኢየሱስ ክርስቶስ ስም ክትንበ ኢኻ። ተበሊዕኻዮ ክትንበ ኢኻ። ሃሌሉያ። ተበሊዕኽዮ ክትንበይ ኢኺ። ሃሌሉያ። እሞ ከመይ ገይረ እየ ክንበ? እግዚኣብሔር ከነብየካ እዩ። እግዚኣብሔር ኣፍካ ክኸፍቶ እዩ። እግዚኣብሔር ደገ ክኸፍት እዩ። እግዚኣብሔር ከዛርበካ እዩ። እግዚኣብሔር ከዛርበካ እዩ። እግዚኣብሔር ተዛሪቡ ዘይንበ መን እዩ? ኣንበሳ ጓዚሙ ዘይፈርሕ መን እዩ? ኢሉ እቲ ነቢ። እግዚኣብሔር ተዛሪቡ ኸ ዘይንበ መን እዩ? እግዚኣብሔር እንተ ደኣ ቃሉ እንድሕር በሊዕኻ ክዛረበካ እዩ፣ ደገ ክኸፍተልካ እዩ፣ ንኣፍካ ክኸፍቶ እዩ፣ ክትንበ ኢኻ። ሓንቲ ግን ሓዝ፣ ብልዓዮ። ኣሜን ዶ? ክበልዖ እየ እስከ በሉ። ብሽም የሱስ ምብላዕ ይኹነልና። ጎይታ ይጽሊ ኣለኹ፣ ምብላዕ ይኹነልና። ሓሪና ክንበልዕ ብየሱስ እጽሊ ኣለኹ። እዚኣ ኢለ ክውድእ ብሩኻት ኣሕዋተይ፣ ከምኡ ድማ ኣሓተይ። እግዚኣብሔር ኣምላኽ ንሰብ ምስ ፈጠሮ ኣብ ገነት ኤደን ብሸነኽ ምብራቕ ኣቐመጦ ይብለና። ካብዚ ኩሉ ኣእዋም እንታይ ግበር ኢልዎ? ብላዕ። ሃሌሉያ። ብላዕ እስከ በሉ። ካብዚኣ ግን ኣይትብላዕ ኢሉ። ሕጂ እንታይ ከም ንበልዕ፣ እንታይ ክንበልዕ ከም ዘይብልና እግዚኣብሔር ክንፈሊ ይደግፈና። በኢየሱስ ስም እጽሊ ኣለኹ፣ እግዚኣብሔር ኣምላኸይ፣ ህዝብኻ እንታይ ክበልዕ፣ እንታይ ድማ ክበልዕ ከም ዘይብሉ 20፣ 25 ክፈሊ ብሽም የሱስ እጽሊ ኣለኹ። ክብላዕ ዘይግብኦ ነገር ከይንበልዕ፣ ናብ መንፈስና ከይኣቱ፣ ናብ ነብስና ከይኣቱ፣ ናብ ልብና ከይኣቱ፣ ናብ ሓሳብና ከይኣቱ ብኢየሱስ ክርስቶስ ስም እጽሊ ኣለኹ። እቲ ንነብስና ከድሕና ዝከኣሎ ትኹል ቃል ጥራይ ክንበልዕ ክትረድኣና እጽሊ ኣለኹ። ንግሆ ንቃልካ ክንበልዖ ብሽም የሱስ እጽሊ ኣለኹ። ቀትሪ ንቃልካ ክንበልዖ ብሽም የሱስ እጽሊ ኣለኹ። ሃሌሉያ! እልልታን ጭብጨባን ንእግዚኣብሔር ሃቡለይ። ሃሌሉያ!